أرست زينا نسلسته تخطاتلت معلتات مبل كلا يسرع قبايئو كسالت زغني بارتي بلزقنا قبايئو زازيمون أب كل التقراي أب استفرالي كابتات سرحتي عقب حمد الماين كمز تجمرة بيروح رشاق زياو المحدارة كل القريسون ካብ ዜና ወፃኢ ፕሬዚዳንት ኣሜሪካ ዶናልድ ትራምፕ ኣብ ሕብረት ኣውሮፓ ታሪፍ ከም ዘቕምጡ ኣፍሊጦም። ሰላም ጥዕና ሃበለይ ዝኸበርኩም ተመልከትና ከመይ ተምሲኡ ልክዕ ሰዓት ሓደ ኮይኑ كم تلمود نسعة ترالو زيناتات حزنا مزينا لنا زيناتات ندامرحكو حبيركم صنح أنا برهان فسام فلما بحثر زيناتات كجمر حتى بري بحر إثيوبيا نمسرات مبل 38 قبائي مرحت حبرة أفريقيا صبوق آقات أمي كم زخونه مسفانا ميديا كوربوريشنز عن حزقور مهران تزاريبهم اتي قبائي زفترو وانتاوي آقات أمي بأقباو بمتكام بهراو ربح إثيوبيا مخبار كم زقبا اتو مهران تزاريبهم اللوم كابك اندي اجنداتات اتحبرت بتوساخي إثيوبيا بر بحري نمركابز جمرتو فتحون حبيركا ناي ملمعن باهجي حدا قداي بمقبار مسراز كم زقبا اب واتشيمو يونيفرسيتي ممهر بوليتيكال ساينسن عالم لخه ركبن مول عالم حيل مريم معيدهم اللوم أب يونيفرسيتي جمع ممهر بوليتيكال ساينس زخونو درجة فكري بقدوم نا إثيوبيا بر بحرين مقبار دليتن من قصاصن نمسراز قبائي تحبرت وانتاو قات أميلهم إثيوبيا بر بحرين مركز جمرتو قعزة حبير كان ناي معباي حدا كبري اتي حبرت مخانو بمقلاز سلازخونة دمام اتي زعبا أجندا أفريكا نكخون مقبار كم زقبا آتن أوتي وملوم بارتي يونايتد روسيا زمدنا إثيوبيا روسيا نمتنخار قرطنيا كم زخونم أبال بيرو لعلواي بيت مخري يونايتد روسيا أحد بارتي أبال هاجرات بريكس سيناتر فيدريشن روسيان حلافي مكتل قدات وصاي سينيتن أندري كليموف قاليس أمالهم أندري كليموف أب ديسابا لوم معنتيا بزهاو غازيت أو مجلتي أب أديسابا باستفرالي سراحة المعات عودة مسلاتهم قليزهم يوم إتا كتما أب مسرة المعات كالات وهابتي قلقالوتن كالو سفراتات نزولو المعات علم لخ درجو زحلو طباقة تلابيس آيايلهم إثيوبيا أب كلهم عودتات أب سلوت لوطي كمتركب مرقاز كإلى اللخو كبلوون أب مجلت يوم حابيرهم يوم بارتي يونايتد روسيا زبدنا إثيوبيا روسيان أب عودتات بوليتيكا قطبان علم لخاو قديات نزولو ركب نمتنخار قرطانيا كم زخونه ونفليتهم بارتي بلتقنا لمعات إثيوبيا سلامن معبالن مرقاز تخكلنيا قمنا كم زلو ون تزاريبهم اللهم بريزيدنت بارتي بلتقنا دكتور أبي أحمد نزحش لمعات متحبار حقرات لمعاتن معبالن تقبال نزلو أوعيت أقربهم يوم كبلون قليسهم توم سيناتر عسرت شوعات شحن 400 نبر تواقعتي كيد السلطنة تحدثوا بمحلاف ناب محبر سبوم كم ستنبرو بهراوي كوميشن تحدثوا عفليتهم كوميشنر تمسجن تلاون كم زغلطغو نبر تواقعتي ناب محبر سب ناي مصنبارن مليسكا ناي متياشن سرحتي درجو بزحالو ملكعو ناتوغن يركب اتي سرح دما مسكلات تግራይ امحارا اوروميان عفارن بموداد كم استسرح بمحبار ازي تطنخيرو كقصل كم زغبو تزاريبهم بفلاي تكالاو عاقمي مفصام بمدنفاع اب قداماي زورتي بروجرام تساتفتي نزخونو نبر تواقاتي مفصامي حافتي كاب منغستن لغستي اكالاتن مركابو زبرتاتا كم زنور صريحهم كاب 12 حدار كتشون 17 عام تبرج جميرو كاب كلات تግራይ عفار امحران اوروميان لعلي 19400 نبر تواقاتي كيد سلطنات حدثو بمحلاف ناب محبرسب كم استتصنبرو حبريتات كوميشن يردن
بمنستر معدن انجينير هابتام تغين استمرح ጉጅለ ልኡኽ ኢትዮጵያ ኣብ ደቡብ ኣፍሪካ ኬፕ ታውን ኣብ ዝተሰናደ ጉባኤ معدن ኣፍሪካ 2025 እናተሳተፈ ይርከብ። ዕላማቲ ጉባኤ ኣህጉራዊ ኢንቨስትመንት معدن ንምስሓብ ከም ዝኾነ ተገሊጹሎም። ንኢትዮጵያ ሓዊሱ ልዕሊ 300 መዳርግቲ ኣካላት معدንን ልዕሊ 1200 ዑደተኛታትን ኣብቲ ጉባኤ ከም ዝተሳተፉ ተሓቢሩሎም። ኣብ ኢንዱስትሪ معدن ኣፍሪካ ብሕብረት ንምስራሕን ኢንቨስትመንት እቲ ዓውዲ ዘደንፍዑ ፖሊሲታት ተግባራዊ ንምግባርን ዘኽእል ዘተ ኣብቲ መድረኽ ክካየድ እዩ። ንዝቕፅል 3 መዓልታት ኣብ ዝጸንሕ ኮንፈረንስ ልኡኽ ኢትዮጵያ ነቲ ኩነታት ብምጥቃም ፍርያት معدن ኢትዮጵያ ክፋለጥ እዩ ዝብል ትጽቢት ከም ዘሎ ተሓቢሩሎም። ኣብቲ ኮንፈረንስ ካብ ሚኒስትር معدن ብተወሳኺ ኣብ ፕሪቶሪያ ዝርከብ ኤምባሲ ኢትዮጵያ እውን እናተሳተፈ ከም ዝርከብ ሓበሬታት ኤምባሲ የመላኽት። ኣብ ክልል ትግራይ ኣብ ዝተፈላለዩ ከባቢታት ስራሕቲ ዕቀብ ሓመድን ማይን ከም ዝተጀመረ ቢሮ ሕርሻ ግዚያዊ ምምሕዳር እቲ ክልል ገሊጹ። ሓላፊ እቲ ቢሮ ዶክተር ኢያሱ አብርሃ ከም ዝገለጽዎ እቲ ስራሕ ን20 መዓልታት ከም ጸንሕን በዚ ድማ 30,000 ሄክታር መሬት ክለምዕ ከም ዝግበርን አብሪሆም። እቲ ስራሕቲ ዕቀባ ሓመድን ማይን ወፍሪ ዕቀባ ሓመድን ማይን ንዘላቂ ልምዓትናን ሓድነትናን ብዝብል መሪ ሓሳብ እዩ እናተኻየደ ዝርከብ። እቲ ስራሕ ብጽሬትን ብቕልጣፈን ንምውጋን ዘኽእሉ ዝተፈላለዩ ምድላዋት እናተገበሩ ከም ጸንሑ ዝሓበሩ ድማ ኣብቲ ቢሮ ዳይሬክተር ርክብ ህዝቢ ኣይተ ሚካኤል ምሩጽ እዮም። ሰሙያ ነቲ ስራሕ ብቅርበት ንምምራሕን ንምክትታልን ናብ ወረዳታት ከም ዝተዋፈሩ ምግላጾም ግልጋሎት ዜና ኢትዮጵያ ጸብጺቡ። Ethiopia is the mother of African independence. እኛ አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል። ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ህዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም። I am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ህዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል። ማዕድ ዜና ብምክትታል ትርከቡ ዝኸበርኩም ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት የክሓልፍ። ንሰለስተ ተኸታተልቲ መዓልታት መበል ካልኣይ ስሩዕ ጉባኤኡ ከሳልጥ ዝቐነየ ፓርቲ ብልጽግና ጉባኤኡ ዛዚሙ። እቲ ፓርቲ ኣብ መዛዘሚ እቲ ጉባኤ በዓል 8 ነጥቢ መግለጺ ቅዋም ኣውፂሎም። ኣብ መግለጺኡ ኣቐዲሙ ዝሰርሖም ሃገራዊ ስራሕቲ ብምዝኽኻር ንቐጻሊ ክስርሖም ዝተለሞም ሃገራዊ ዞባዊ ኣህጉራውን ዓለም ለኻውን ስራሕቲ እውን ዕላው ገይሩሎም። ጌታቸው ዓለሙ ዝርዝር ኣለዎ። መግለጺ ቅዋም መበል ካልኣይ ስሩዕ ጉባኤ ፓርቲ ብልጽግና 25 ጥሪ 2017 ዓመተ ምህረት ካብ ቃል ክሳብ ባህሊ ብዝብል መሪ ሓሳብ ካብ 23 ክሳብ 25 ጥሪ 2017 ዓመተ ምህረት ንሰለስተ ተኸታተልቲ መዓልታት ክካየድ ዝቐነየ መበል ካልኣይ ስሩዕ ጉባኤ ፓርቲ ብልጽግና ኣሰር ብልጽግና ደሚቑ ዝተረኣየሉ ካብ ትጣየሽ ድሕሪ 150 ዓመት ዳግም ትስራሕን ትዕንብብን ዘላ ናይ ፓርቲና ፍልፍል ሓይል ሓሳብ ብጭቡጥ ተግባር ኣብ ዝተገለጸላ ብዝናኣድ ጻዕሪ መራሕቲ ዘበናዊ ካባ ዝለበሰት ኣዲስ ኣበባ
ናይ ነበርታ ምትሕብባር ከምኡውን ብዙህነት ገይጽ ገይሩ ዘርኢ ናይ መላ አፍሪካውያን ቀንዲል ናጽነት ጸለምቲ ህዝብታት ዓለምን ኣብ ዝኾነ አዳራሽ ዝኽሪ ዓወት ዓድዋ እንትንዝቲ ዝጸንሐ ጉባኤና ብዓወት ምዝዛሙ እንትንገልጽ ሓጎስን ኩርዓትን ይስምዐና ኢሉ እቲ ጉባኤ ኣብ ኢትዮጵያ ሩይ ምዕባለ ንምርግጋጽ ዘኽእል ናይ ሓሳብን ተግባርን ሓድነት ጎሊሁ ዝተረኣየሉ ከም ዝኾነውን ኣብ ዝሃቦ መግለጺ አብሪሁ ትካላት ዴሞክራሲ ፍትሕን ኣኽበርቲ ሕግን ነጻነትን ዘይሻራውነትን ኣብ ዝተረጋገጸሉ ኣጠቓቕማ ሃብቲ ሃገር ብምምሕያሽን ፍርያት ብልዑል ብርኪ ክብ ብምባልን ኢኮኖሚ ኢትዮጵያ ልዕል 700 ኣብ ዝኾነ ስሉጥ ምዕባለን ለውጥን ዝተረኣየሉ ኢሉ አንፈታት ሰብ ተኮር ህንጸት ማሕበራዊ ካፒታል ሰፊሕ ናይ ምገባ ህንጸት ሕድሳት መንበሪ አባይትን ወዘተን ስራሕቲ ዝተሰርሑሉን ናይ ማሕበረሰብ ምድግጋፍ ባህሊ ናይ ምዃን ይሰጋገረሉ ኣብ ዘሎ እዋን ካብ ምኩሻም ዲፕሎማሲ ብምልቃቅ ኩለ መዳያዊ ብሔራዊ ረብሓ ኢትዮጵያ ዘኽብር ዲፕሎማሲያዊ ዓውዲ ኣብ ዝተፈጠረሉ ብኻሊእ መዳይ ድማ ኩለ መዳያዊ ዓውታት እናተደነቕና ቀጻሊ ሕልምና ኣብ ጫፍ ንምብጻሕን ኩለ መዳያዊ ብልጽግና ንምርግጋጽ ዘኽእሉ ልኡኻት ንምፍጻም ዘኽእል ዓቕሚ ኣብ ዝጎልበተሉን ቁርጸኝነት እናማዕበለ ኣብ ዝመጸሉን እዋን ምዃን ኣዝዩ ታሪኻውን ፍሉይን ከም ዝገብሮም ገሊጹ ኣብቲ ስሩዕ ጉባኤ ኣብ ኩሎም ከባብታት ዝሃገር ዘለው መላእ ኣመራርሓን ኣባላትን ዝተሳተፉሉ ዓሚቕ ዘተ ዝገበሩሉን ናይ ሓሳብ ክርክር ዝገበሩሉን እዩ እውን ኢሉ ስለዝኾነ ከይድን ውፅኢትን እቲ ጉባኤ ዲሞክራሲያውነት ዘረጋግጹ ኩሎም ኣወዳድባታትን ስራሕቲ ፖለቲካን ብዝሕሸ ጽሬትን ብቕዓትን ዝተፈጸመሉ ከም ዝኾነ አብሪሁ እቲ መግለጺ ይቅዋም ብፍላይ ኣብ ዝቕጽሉ 3 ዓማውቲ ነዚ ዘበን ዝተቐረጹ ልኡኻት ጥራሕ እንተይኮነስ ኣብ ውሱናት ከባብታት ዝሃገር ዝተፈጠሩ ጎንፅታት ብዘስዓቦ ጉድኣት ቀጠናዊ ኣህጉራውን ዓለምለኻውን ተለዋዋጢ ኩነታት ብዘሕደሩልና ኣሉታዊ ጽዕንቶ ምኽንያት ዘምለጡና ዕድላት ብዘስካሕክሕ መገዲ ኣብ ኩሎም ዓውድታት ሩኢ ለውጢ ንምምጻእ ኣብ ዘኽእሉ ተግባራት ዝሕሸ ምርድዳእ ዝተፈጠረሉ ከም ዝኾነ ሓቢሩ ስለዝኾነ ዘስዕብ በዓል 8 ነጥብታት መግለጽ ቅዋም ብምምጻእ እቲ ጉባኤ ምዝዛሙ ኣፍሊጡ ቀዳማይ ኣብ ዝቕጽሉ 3 ዓማውቲ ናይ ኣመራርሓን ኣባላትን ብቕዓትን ጽሬትን ብስልጠናን ተኸታታሊ ዘተታትን ክብ ብምባል ብኣተሓሳስባን ተግባርን ብልጽግና ዝኾኑ ዝተዋሃቦም ልኡኽ ብውፅኢት እናፈጸሙ ህይወት ህዝቢ ዝልውጡ ኣብ ከባቢ ስራሕን መንበሪን ጠንካራ መግለጺ ዲስፕሊንን እወታዊ ስነ ምግባርን ዝኾኑ ሕልሚ ኢትዮጵያ ዕላዊ ዝገብሩ ኣመራርሓን ኣባላትን ብምፍራይ ብምብቃዕን ናይ ትለውጢ ሞተር ንክኾኑ ብምግባርን ብዝለዓለ ውፅኢት ዝገልጽ ጠንካራ ፓርቲ ንምህናጽ ክንሰርሕ ኢና ጠንካራ ፓርቲ ንምህናጽ ኣባላትና ንምጽራይ ዘኽእል ውፅኢታዊ ናይ ምዘናን ግምገማን ስርዓት ንኽዝርጋሕ ብስእነት ስነ ምግባርን ሞራልን ተሓተት ዝኾኑ ኣመራርሓን ኣባላትን ናይ ምእራም ተግባር ንክፍጸም ሓደሽቲ ኣባላት ናይ ምምልማል ስራሕ ብጽሬትን ብቕዓትን ንክፍጸም ብምግባር ነረጋግጽ ጠንካራ ፓርቲ ንምህናጽ ንኽከኣል ነዚ ዘበን ምልማድ ዘኽእል ናይ ሓሳብን ታሪኽን ውህደት ብምፍጣር መዋቕራዊ ውህደት ብምርግጋጽ ስኽነት ፖለቲካ ዕላው ብምግባርን ናይ ውፅኢት ዘላቕነት ብቁርጸኝነት ንምፍጻም ዳግም ቃል ንኣቱ ክልተ ዕውትነት ህንጸት ትካላት ንዕውትነት ህንጸት ሃገረ መንግስቲ ኣዝዩ ወሳኒ ምዃኑ ፓርቲ ብልጽግና ካብ ልቢ ይኣምን ስለዚ ካብዚ ብምብጋስ ተጀመረ ሪፎርም ትካላት በባዓውዱን ብርኩን አጠናኺርና ብምቅጻል ናጻም ገለልተኛን ብቕዓት ዘለወንን ትካላት ብምብዛሕ ስራሕቲ ህንጸት ሃገረ መንግስቲ ኣብ ጠንካራ ሰረት ንምንባርን ጠንካራ ዲሞክራሲያዊ ባህሊ ንምፍጣርን ብዕቱብ ክንሰርሕ ኢና ፓርቲ ዝመርሖ መንግስቲ ኣብ ዝሓለፉ 3 ዓመታት ዝተፈላለዩ ሃገራዊ ናይ ዲሞክራሲ ትካላትን ናይ ሃገር ድሕንነትን ሉዓላውነትን ዝሕልው ትካላትናን ዓቕሚ ብቕዓትን ኣጠቓቕማ ቴክኖሎጂን ባህሊ ናብ ዝሕሸ ደረጃ ብምሽግጋር ናይ ሃገር ሉዓላውነትን ግዝኣታዊ ሓድነትን ናይ ምሕላው ዝናኣድ ውፅኢት መምዝጋቡ ጉባኤና ብዓወት ርእይዎም ስለዝኾነ ኩሉ ግዜ ትካላትና ኣተኣማማኒ ናይ ሃገር ዋልታ ኮይኖም ንኽህነጹን ነፃነቶም ተሓልዩ ንኽቕጽሉን ብምሉእ ልቢ ንድግፍ ብተዛማዲ ናይ ህዝቢ ፍትሒ ናይ ምርካብ መሰል ብዝተማልአ መገዲ ንክረጋገጽ ናይ ፍትሒ ስርዓት ናይ ምዝማን ብቑዓት ሰሞያ ናይ ምፍራይ ስሉጥን ኣተኣማማኒን ኣገልግሎት ንክወሃብ ናይ ምኽኣል ናይ ዳያኑ ነፃነትን ናይ ዳያኑ ተሓታትነትን በሚዛን ናይ ምርግጋጽ ተግባራት ንክፍጸሙ ንምግባር ብቁርጸኝነት ክንቃለስ ኢና 3
حلمنا ኢኮኖሚያዊ ሉዓላውነት ዕላው ብምግባር ናይ ሃገርና ኩለ መዳያዊ ብልጽግና ምርግጋጽዩ ነዚ ንምርግጋጽ ኣብ እዋን ጉባኤ ይኹን ቅድሚ ጉባኤ ሕድሕድና ንኢትዮጵያ ብልጽግና ብዝለዓለ ተበግሶን ቁርጸኝነትን ምስራሕ ከም ዘለና ካብ ልቢ ተረዳዲእና ኣለና ስለዝኾነ ኣብ ዝቕጽሉ 3 ዓመታት ዝሐሸ ማዕቀፍ ኢኮኖሚ ብምህናጽ ልምዓት ግብርና ኢንዱስትሪ ቱሪዝም ማዕድንን ዲጂታል ኢኮኖሚን ተደሚሩ መዋቕራዊ ሽግግር ኢኮኖሚ ብምምጻእ ናይ ኢትዮጵያ ኩለ መዳያዊ ብልጽግና ንምርግጋጽ ኣብ ምምሃዝ ምስላጥን ምምዕባልን ክንሰርሕ ኢና 4 ብልጽግና ኩለ መዳያዊ ድሕንነቱን ክብሩን ዝተሓለወ ማሕበረሰብ ንክህሉ ማሕበራዊ መስተጋብሩውን ንህንጸት ሃገረ መንግስቲ ኣስተዋጽኦን ከበርክት ንምኽኣል ኩለ መዳያዊ ብልጽግና ዘረጋግጽ ሓቋፊ ማሕበራዊ ልምዓት ዕላማ ብምሓዝ ብቁርጸኝነት ይሰርሕ ኣሎ ነዚ ንምርግጋጽ ጽሬት ዘለዎ ትምህርቲ ንትውልዲ ኩለ መዳያዊ ልህቀት ወሳኒ እታወት ምዃኑ نأمن حمام أقدم كام كل خالن حكيم كام دحانن نهنصت عنا زلوا أفراي تولدي زلوا ربحا بعمقات نجنزب سلازخنا اتوم ابز حلفو 3 عامات تجمروا ازيوم زتبابعون وتاوي وصيت تمزغبلو من سراحتي محبراوي لمعاتات تربحنت معبالن فتحاونتن شتوزاتنا بزعوت محبراوي بلصغنا بزرغاغصن مغدي بلعل قرصنينت اطناخيرنا كنقصلينا 5 ህብረ ብሔራዊ ሓድነት ንኽጠናኸርን ህንጸት ሃገረ መንግስትን ክዕወትን ንቐጸልቲ ያታታት ተሳዒሮም ዘዛምዱ ያታታት ልዕልነት ምርካብ ከም ዘለዎ ንሕና ብልጽግና ንኣምን ስለዝኾነ ብሔራዊነት ገዛኢ ያታ ብምዃን ኣብ ልሂቃንን ህዝብን ንክሰርጽን ህብረ ብሔራዊ ሓድነትና ንኽጠናኸርን ክንሰርሕ ኢና ነዚ ብዝበለጸ ንምዕዋት ኣብ መንጎ ህዝቢ ምርድዳእ ዝፈጥሩ ዝተፈላለዩ ህዝባዊ ዘተታት ኣብ ኩሎም ከባብታት ኢትዮጵያ ብኩሎም ኣማራጽታት ንኽፍጸሙ ክንገብር ኢና ናይ ሚድያ ነጻነትን ሓሳብ ብነጻ ናይ ምግላጽን መሰል ከም ዘለዎ ኮይኑ ኣፍራሲ ልኡኽ ብምሓዝ ሚድያ ንጎንፂ ዕግርግርን ገበንን ኣብ ዝጥቀሙ ኣካላት ሕጊ ናይ ምኽባር ስራሕ ክንክስራሕ ብዕቱብ ክንሰርሕ ኢና أمرارحان أبلاتن بلصقنا ملا حزبي بمستاف محبراو ميديا نهنصت غزائياتا نهبر بهراو حادنت شغغر فلطتن ناي إثيوبيا حقي نمغلاصن كم انتقملو قالنا اتو شدشتم بلصقنا ناي هاغرنا سيفيل سيرفيس كندي عدميو تكالاوي لهقت مرغات ايكالن يلو يامن بمخانو ابز حزي اوان ناي جمله هاغراوي ريفورم سيفيل سيرفيس ايغبرن زلوم ببركو ناتتغبرو صيتاونتو ترغاغص بزبناوي تكنولوجي عقمي مرحنت زتا اساسره كاب سرقين غعزينان اسرار حز تلاققه سيفيل سيرفيس مهناص كم زغبا بارتنا يامن وصيتاوي زخونه ريفورم نمكيادن بفلاي فلفل قرتا حزب زخونه اغلغلوت وهابتي عودتات بفلوي مصنعتي عودتات مستخاخل اغلغلوت نمغبارن عقبت حزبي كب نمبالن بارتنا زوسدو طنكارا قوام نمفصام ليتن قطرن نمسرح قالنا اتو شوعتم غباينا ابز حلفو عمتات بارتنا بستخطلو حغراو كبري زغوناصفن حغراو حدنت زطناخرن دبلوماسن امفتات ركب وصاين بهراو ربحنان كبرنان كب زبلو سرحتي كم استفصمو بعوت رئينا سلازخونه اتوم عغوتات امفتات ببقعات نخفصمون زلاق بري بحري ناي مركابن باهغنا سلامون دبلوماسيون ملاش نخركب بملو عقمنا ابسترخبه مدرخ علم كله بسلاماو مجدي نمكلاس قريصنا كم استلعلنا نرغاغز شمونتم بارتنا زلاقن وانتاون سلام ناي هاجرنا هلونا مسرتن كل مداوي بلصقنان فلي وحسنا كم زخونه بعمقوت يگنزب سلازخونه بلصقنا بارتي ابتي غباي زتجمر حقافي هاجراوي زته بعوت مجدي تزازيمو ناي اثيوبيا ناي زبنات ناي بوليتيكا سنكسار نكعصوم ابا تحزا أفلالاين غونصن زلاقينا مفتحي مقدتاتن نكقيسن انت تخايلون بحبراوي رأينا نكردادنا اتكايدي بملؤ لبين مدقاف وسينا نزتجمره بروغرام شغغر فتحي تكباراونتن عاوتن زحلو له حلافنت ببقعات نموصا كنسرحنا وانتاوي زلاقي سلامنا يتاغواغلو مسزلو عطقات حيلتات زغبر زتن دردرن تطناخيرون كقصل ጭቡጥ አንፈታት አቀሚጥና ለና ጎንጽን መውጋድን ምርግጋ ንመፍጣርን ኩሉ አመራርሓን አባላትን በትኹረት ክሰርሕ ከም ዝግባ ተስማሚዕና ስለዝኾነ ነተግባራውነት ውሳነታትን አንፈታትን ጉባኤና ነቂሕና በመስራሕ ናይ ሃገርና ሰላም ንምርግጋጽን ህብረ ብሔራዊ ሓድነትና አጠናኺርና ንምቅጻልን ኩልና ብሓድነትን ጽንዓትን ክንስለፊና
ድሕሪ ምዝዛም ቀዳማይ ስሩዕ ጉባኤ ፓርቲ ብልጽግና ኣብ ዝነበሩ እዋናት ዝተፈላለዩ ዓወታት ምምዝጋቦም ላዕለዎት ኣመራርሓቲ ፓርቲ ገሊጾም ፕሬዝዳንት ፓርቲ ብልጽግና አብይ አሕመድ መጻኢ እዋን ግዘ ብራኸ ኢትዮጵያ ክኸውን ኢሎም ንጸብጻብ ወንድወሰን አፈወርቅ መርሃ ሰላም መረሳ ፓርቲ ብልጽግና ካልኣይ ስሩዕ ጉባኤኡ ተሳልጥ ተሎ ድሕሪ ቀዳማይ ጉባኤ ኣብ ዘሎ ክሊ ግዘ ታይ ዓሚሙ ዝብል ሕቶ ይለዓል ምክትል ፕሬዝዳንት ፓርቲ ብልጽግና ኣይተ ዓደም ፋራሕ ድሕሪ ቀዳማይ ስሩዕ ዓላት ፓርቲ ኣብ ዝተፈላለዩ ዘፈራት ዓወታት ተመዝጊቦም እዮም ብምባል ይገልጹ ያሳለፍናቸው የድህረ አንደኛ ጉባኤያችን ዓመታት ቃል ብዛኣተናዮ መሰረት ምህርቲ ስርናይ ባዕልና ኺኢልና ሰደድ ዝገበርናሉ ብሐምለዋይ ኣሰር ዕማማትና ክብሪ ዝዓተርናሉ ምህርቲ ናፍራያይነት ንብልዑል ዓቐን ዘዕበናሉ ግድብ ህዳሴ ኢትዮጵያ ናብ ብርክ ምፍጻም ዘብጻሕናሉ ደረጃኦም ዝሓለዉ መባጽሕታት ቱሪዝም ድማ ብምልማዕ ዝጸንሑ ብምጽጋን ነቲ ዘፈር ብልዑል ዘነቓቕሕናሉ ስትራቴጂክ ዲጂታል ኢትዮጵያ ሓንጺጽና ትካል ምስ ዘመን ዝስድሩ ክኾኑ መደላድል ዘንበርናሉ ዋልታረገጽን ኣኽራርነትን ብዘላቕነት ንምምሓው ዝሮዱ ንጥፈታት ህንጸት ሃገር ዝዓመምናሉ እዩ ፕሬዝዳንት ፓርቲ ብልጽግና ዶክተር አብይ አሕመድ እቲ ፓርቲ ኣብ ቀዳማይ ስሩዕ ዋዕልኡ ልምዓት ሃገር ዘቀላጥፉ ዝተፈላለዩ ኣንፈታት ነጺሩ ምጽንሑ ዝገለጹ እንትኾን ኣብ ቅድሚትና ዘሎ ግዜ ኢትዮጵያ ንምብራኽ ትሰርሐሉ ግዜ ክኾን እዩ ኢሎም ኢትዮጵያ የጀመረችውን ለማስቆም ከግራ ከቀኝ ከውስጥ ከውጭ ጥረት ቢደረግም ኢትዮጵያ ዝጀመረቶ ንምዕጋት ካበ የማን ጸጋም ካበ ውሽጥን ደገን ጻዕርታት ተገበሩውን ስንና ነኺስና ንህዝብና ኢትዮጵያ ብስራት ነበስረሉ ዘበን አበ ቅድሚትና አበ ዘለው ግዘታት እነቃልሕ ይኸውን ዘበን ምዕባልን ብራኸን ቀንዲ ጠማሪ ቃል ፍልፍል ዝኾን አበ ዝሓዝናዮ ዓመት ዝርአናዮም ልምዓተ ኮሪደር አበ ዝቕጽል ዓመት ነቲ ንጥፈት ኣይትርእይዎን ፓርቲ ብልጽግና ኣብ ዓውዲ ፖለቲካ ኢትዮጵያ ሓድሽ ነገር ዘላለ ምዃኑ ይዝረበሉ ብፍላይ ኣብ ዝቐደሙ ግዘታት ኣብ ኢትዮጵያ ጸንሐ ፖለቲካ ኣብ ዝተቀድሑ ሓሳባት ዝንጥልጥል ምንባሩ ዘዘክሩ ፕሬዝዳንት ፓርቲ ብልጽግና ዶክተር አብይ አሕመድ እቲ ፓርቲ ንመፈለምቲ ኣዋን ሃገራዊ ተሓሳስባ ሒዙ ዝመጽ ምዃኑ አብሪሆም እዮም የደረጃ ሐሳብ የሌለው ፖለቲካ ፓርቲ የፈለገውን ማፍረስ ቢችልም ለውጥ መፍጠር ቢችልም ሕንጻጽ ሓሳብ ዘይብሉ ፖለቲካ ውድብ ከም ድሌቱ ናይ ምዕናው ዓቕሚ እንተሃለዎውን ለውጢ ባይታ እንተትሕዝውን ለውጢ ንምምራሕን ሕልሙ ንምትካልን ግን ክጽገም እዩ ፓርቲ ብልጽግና ኣብ ታሪክ ውድብ ፖለቲካ ኢትዮጵያ ንፈለም እዋን ሃገር በቀል ዝኾነ ሓሳባዊ ሕንጻጽ ኣንቢሩ ናብ መድረኽ ፖለቲካ ዝመጸ ፓርቲ እዩ ተናሕናሕቲ ውድባት ኢትዮጵያ ኣመራጺ ሃገር በቀል ሓሳብ እንተቕሪቦም ብልጽግና ንኽመሃር ድልዊ ምዃኑ ካብ ብኸዚኡ ንገልጽ ንፈቱ ፓርቲ ብልጽግና ንሰላማዊ ቃልሲ ፖለቲካ ወትሩ ድልው ምዃኑ ዝገልጹ ፕሬዝዳንት እቲ ፓርቲ ካብ መሳርሒ ኩናት ዝሰልጠነ ቃልሲ ፖለቲካ ምልምማድ ተመራጽ ምዃኑ ይሕብሩ ይብቃንና በሰላማዊ መንገድ በዲሞክራሲያዊ መንገድ ያእኽለና በሰላማዊ መንገዲ በስርዓት ዲሞክራሲ ኢትዮጵያ ንምምዕባል በሓባር ንስራሕ በወገን ንሕና በሰላም ብልዝብ ብዘተን በሓሳብ ንዝግበር ቃልሲ ፖለቲካ ፍርቂ መንገዲ ናይ ምኻድ ተበግሶ አበ ዝሓለፉ አርኢና ኢና ሕዝውን አጠናኺርና ክንቅጽለሉ ኢና ካልኣይ ስሩዕ ጉባኤ ፓርቲ ብልጽግና ዝተፈላለዩ ውሳነታትን አንፈታትን ኣቐሚጡ ትማሊ ተዛዚሙ ኣሎ ዝኸበርኩም ተመልከቲ ሕዚ ዝበፅሐና ዜና ኣሎ ቀዳማይ ሚኒስትር ዶክተር አብይ አሕመድ ኣብ እዋናዊ ጉዳይ ትግራይ ጠሚቶም መግለጺ ኣውፅኦም ኣለዉ ሙሉእ መግለጺ ድሕሪ ዜና ክነቕርብ ስለ ዝኾንና ንኽትከታተሉና ብኽብሪ ንዕድም እቲ ብልጽግና ስርዓት ዴሞክራሲ ዘጠናኽር ምንባሩ ተገሊጹሎም ንሰለስተ መዓልታት ክሳለ ዝጸንሐ ካልኣይ ስሩዕ ጉባኤ ፓርቲ ብልጽግና በዓል 8 መግለጺ ቅዋም ምውጽኡ ብምውጻእ ተዛዚሙ ኣሎ ንጸብጻብ ነጻነት ፍቅሬ ድሃብ ያሲን ከም ስዕብ ተቕርቦ እያ ካልኣይ ስሩዕ ጉባኤኡ ዘሳለጠ ፓርቲ ብልጽግና ንህንጸት ስርዓት ዲሞክራሲ ዘሕለፎም ውሳነታት ይፍጠሩን ዘለዉ ጸገማት መፍትሕ ተገይሮም ተወሲዶም እዮም ምስ ኢቲቪ አዲስ ቀን ጻንሒት ዝገበሩ ኣብ ኢንስቲትዩት ጽንዓት ፖሊሲ መራሒ ተመራማሪ ዶክተር ግርማ ተሾመን ኣብ ዩኒቨርሲቲ ወላይታ ሶዶ መምህርን ተመራማርን ፖለቲካል ሳይንስን ዓለም ለኸ ርክብን ታምራት ዴላ እቲ ጉባኤ ስርዓት ዲሞክራሲ ዝተላበሰ እዩ ነይሩ ይብሉ አሳታፊነትን ነው ዲሞክራሲያዊነትን የምናየው አሳታፊነቱን ነው አሳታፊነቱን ርኢ በዲሞክራሲያዊነት እዩ ብምዃኑ ሓቋፊ ምዃኑ ንርኢ ካብ ኩሎም ክፍልታት ሃገርና ህዝብታት ዝተሳተፍሉ ነይሩ በአንጻር መረጻውን በቴክኖሎጂ ዝተሓገዘ ነይሩ ዲሞክራሲ ዘለማብድ ነይሩ የብልጽግና ፓርቲ ጉባኤ ላይ ያየናቸው ነገሮች
ኣብ ጉባኤ ፓርቲ ብልጽግና ዝነበሩ ጉዳያት ብኣወንታ ዝለዓሉን ቀጻሊ ዕጫ ኢትዮጵያ ከመ ፓርቲ ውጽኢት ከምጹ ዝኽእል ኣንፈት ዘርኤና እዩ። እቲ ፓርቲ ኣብ ውሽጡ ዲሞክራሲያዊ ኣጠናኽር ምህላው ዘርኢ እዩ። ፓርቲ ብልጽግና ኣብ ቀጻሊ ህዝቢ ዝጠልቦም ሰናይ ምምሕዳር ሕቶታት ቁጠባን ንምፍታሕ ዝተጀመሩ ስራሕቲ ተጠናኺሮም ክቕጽሉ ከም ዝግባእ ዶክተር ግርማ ተሾመ ሓቢሮም እዮም። አንዱ ትልቁ ችግርና ፓርቲው መሰራበታለሁ ብሎ ያነሳ ያለው ነቲ ሓደ ጸገም እቲ ፓርቲ እውን ክሰርሐሉ ዝብል ዘሎ ምስ ሰናይ ምምሕዳር ተታሒዙ ጋዕዚና ኣብ ምእላይ እዚ መንግስቲ ጥራሕ ዝገብሮ ዘይኮነስ ህዝቢ እውን ክሓብር ይግባእ። ኣብ ናህር ዋጋ እውን ፍርያትን ኣፍራያይነትን ብምዕባይ ዘለውና ሃፍቲ ምጥንኻር ዋጋ ምርግጋእ የድሊ። ንሰለስተ መዓልትታት ጉባኤ ከሳልጥ ጸንሐ ፓርቲ ብልጽግና ነቲ ጉባኤ መግለጺ ቅዋም ብምውጻእ ዝዛዘመ እንትኾን እቲ መግለጺ ንህንጸት ዲሞክራሲ ሓድሽ ምዕራፍ ምዃኑ እዩ ዝተሓበረ። የዲሞክራሲ ተቋማትን መገንባት ረገድ ላይ ከአስፈጻሚ አካላት ኣብ ዲሞክራሲያዊ ትካላት ምህናጽ ምስ ፈጸምቲ አካላት አፈጸምቲ ሕግን አውጻቲ ሕግን ተርጎምትን ክሰርሑ ዝግብኡ ክሳብ ሲቪክ ትካላት ክሰርሑ ዘለዉ ጉዳያት ኣለዉ። ቦርድ መረጻ ሓዊሱ ንሃገር ዝጠቅም መንገዲ ምጥንኻር የድሊለ ይኣምን። ጠንካራ አመራር ካለ ያለንን ሀብት በትክክል የሚያይ ጥንኩር አመራርሓ ተሃልዩ ዘለና ሃፍቲ ብዝግባእ ናብ ውጽኢት ዝቕይር ካብ ግዕዚ ኣሰራርሓ ነጻ ኮይኑ ሃገር ቀዲሙ ቆራጽ አመራርሓ ተሃልዩ ከም ሃገርና ዘይትልወጠሉ ምኽንያት የለን። ንሰለስተ መዓልትታት ክሳለጥ ዝጸንሐ ካልኣይ ስሩዕ ጉባኤ ፓርቲ ብልጽግና በዓል 8 ነጥቢ መግለጺ ቅዋም ብምውጻእ ተዛዚሙ። አፍሪካ ሃገራችን አፍሪካ ዛሬ የአፍሪካ ልጆች የአህጉራችንን ህልውና ነቅተን ሎሚ ንሕና አፍሪካውያን ህልውና አህጉርና አፍሪካ ብምሕላውን ብምጥንኻርን እንገብሮ ቃልሲ ብምስፍሕፋሕ ካብ ተሓታትነት ወለዶን ታሪክን ምድሓን እዋኑ ዝጠልቦ ዓብዪ ዛዕባ እዩ እንብሎ ንዙ እዩ። Who trained Mandela? Emperor ሃይለ ስላሴ። ንምዃኑ ማንዴላ መን የስልጢንዎም? ሃፄ ሃይለ ስላሴ እዮም ኣሰልጢኖምዎም። ኣብ ቃልሲ ጸረ ባዕዳዊ መግዛእቲ ንምጋቤስ መን እዩ ሓጊዝዎም? መንግስቲ እዩ። The African Renaissance cannot be realized without bringing about a paradigm shift. ህዳሴ አፍሪካ ብዘይሱር በቀስ ፖለቲካዊ ማሕበራውን ቁጥባውን ለውጢ ስርዓት መንግስቲ ክመጽእ ይልካ ኣይሕሰብን። The way we see ourselves as Africans. ዓርስና ከም አፍሪካውያን እንሪኦሉ መንገዲ ሃገር በቀል ታሪክናን ዛንታናን ብምምሕያሽን ቀዳምነት እንህቦም ዛዕባታት ክኾን ይግባእ። ዜናና ሕዙን ይቕጽል ተመልከቲ። ሕብረት አፍሪካ ብፖለቲካ ንግዲ ማሕበራውን ቁጠባውን ንምትእሳር ራእይ ዝሰነቐ አጀንዳ 2063 ዕላዊ ካብ ዝግበር ልዕሊ 10 ዓመታት ኣቑፂሩሎም። አፍሪካ ካብ ስርዓት ሃፀይነት ባዕዳዊ መግዛእትን ኣፓርታይድን ነፃ ዝወፀትሉ ዕላዊ ምስረታ ውድብ ሓድነት አፍሪካ ድማ 60 ዓመታት ኣሕሊፉሎም። ፍሳም መብራህቱ ዝርዝር ኣለዎ። ቅድሚ 62 ዓመታት ካብ ባዕዳዊ መግዛእቲ ነፃ ዝወፃ 32 ሃገራት አፍሪካ ካብ ባዕዳዊ መግዛእቲ ሓራ ኣብ ዝነበረት ኢትዮጵያ መጽየን ውድብ ሓድነት አፍሪካ ከም ዝመስረታ ሰነዳት ታሪክ ይረድኡ። ኣብቲ እዋን ካብ ባዕዳዊ መግዛእቲ ሓራ ዝወፃ ሃገራት እውን ብተቃለስቲ ሓርነት ተነቢለን ኣብቲ ምስረታ ከም ዝተሳተፋ ይሕበር። አፍሪካ ካብ ስርዓት ሃፀይነት ባዕዳዊ መግዛእትን አፓርታይድን ነፃ ትወፀሉ መንገዲ ኣብ ስምምዕ ዝተበጽሕሉ ዕላው ዝተገበረሉ እውን እዩ። ከመ ጎርጎሮሳውያን አቆጻጽራ 1963 ዕላዊ ምስረታ ሕብረት አፍሪካ ኣብቲ እዋን ውድብ ሓድነት አፍሪካ ስምምዕነት ዝተፈረመሉ 25 ጉበት መዓልቲ አፍሪካ እናተባሃለ ካብዚ እዋን ጀሚሩ ኣብ መላእ እታ ሃገር ይኽበር ምንባሩ እውን ሰነዳት ሕብረት አፍሪካ ይረዱ። እቲ ትካል አፍሪካ ዝሓበረት ነፃ ግዛእታ ዓርሳት ተመሓድር አህጉር ንኽትህልዎም ብትሪ ዝተቃለሰሉ ተገይሩ ይውሰድ። ሕብረት አፍሪካ ምስ ተጣየሸ ይግበር ኣብ ዝነበረ ምንቅስቃሳት ጸረ ባዕዳዊ መግዛእቲ ሓጊዝ እዩ። ኣብ መንጎ አፍሪካውያን ማሕበራዊ ፖለቲካውን ቁጠባውን ምትእሳር ንኽፍ
ዝፍጠሩ እጃሙ ኣበርኪቲ እዩ ድሕሪ ነዊሕ ጉዕዞ ውድብ ሓድነት ኣፍሪካ ዝብል ሽምት ትካል ብኣቆጣጽራ ጎርጎሮሳውያን 9 መስከረም 1999 ውሳነ ብምሕላፍ ኣብ ደቡብ ኣፍሪካ ከተማ ደርባን ብ2002 ናብ ሕብረት ኣፍሪካ ከዓቢ ከም ዝተገበረ ሰነዳት እቲ ሕብረት የረጋግጹ ሰላማዊት ዝማዕበለት ብማሕበራውን ርእሰ ማላውን ዝተርንዐት ኣብ ዓለም ለኻዊ መድረኻት ተሰማዕነትን ጽልዋት ተሕድርን ኣፍሪካን ምፍጣር ራእይ ዝሰነቐትሉ እዩ እውን እቲ እዋን እዚ ራእይ ንምዕዋት ሕሉፍ ጉዕዞ 50 ዓመታት ብምግምጋም ከም ኣቆጻጽራ ጎርጎሮሳውያን 2013 ኣብ ቀጸልቲ 50 ዓመታት ዝትግበሩ ኣጀንዳ 2063 ዕላው ተገይሩ እዚ ጸዲቁ ናብ ተግባር ካብ ዝኣቱ 12 ዓመታት ዘቁፀረ ኣጀንዳ 2063 ናብ ባይታ ንምውራድ 10 ፕሮጀክትታት ሰንደቕ ዓላማን 7 ትልምታት እቲ ሕብረትን ተሰናዲኦም እዮም ኣፍሪካ ንምትእስሳር ምዝርጋሕ መስመር ቅልጡፍ ባቡር ቀዳማይ ፕሮጀክት ኮይኑ ኩለን ርእሰ ከተማታት ሃገራት ኣፍሪካ ማእኸል ዕዳጋን ንምርኻብ ዝዓለመ ነይሩ እቲ ሃገር ንዘበናት እታወታት ፋብሪካን ጥረቕሓን ንዝማዕበለ ሃገራት ትገብሮ ዝነበረት ኣቕርቦት ንምቕራይን ዋጋ ወሲኽካ ኣብ ዕዳጋ ዓለም ተዋሳኢት ክትኸውን ዝገብር እዩ ነይሩ እቲ ትልሚ ተዓጻጻፋይ ሜላ ኣትራፋይነት ምዕዛዝ እውን ካሊእ ተጸርሐይ ዕማም እዩ ዞባ ነፃ ንግዲ ኣፍሪካ ኣብ መንጎ እተን ሃገራት ክሰፍን ፍርያትን ግልጋሎትን ብዘይ ዝኾነ ጸገም ክዘዋወርን ዝዓለመ ፕሮጀክት ኣካል ኣጀንዳ 2063 እዩ ኣብቲ እዋን ዝነበረ 54 ኣባል ሃገራት ዝፈረሞ እዚ ስምምዕ መብዛሕትአን ኣካል ሕጊ ሃገረን ከም ዝገበሮ ሓበሬታ ሕብረት ኣፍሪካ የመላኽት መሪሕ ትልሚ 2063 ዕላውቲ ኮይኑ ኩሎም ኣፍሪካውያን ሓደ ዓይነት ፓስፖርት ሒዞም ካብ ናይጀርያ ክሳብ ኢትዮጵያ ካብ ግብፂ ክሳብ ደቡብ ኣፍሪካ ካብ ኬንያ ክሳብ ጋና ኮታስ ኩሎም ዜጋታት እታ ኣህጉር ከም ድላዮም ምንቅስቓስ ዝፈቅድ እዩ ኣፍሪካዊ ትካላት ፋይናንስ ኣፍሪካዊ መጓዓዝያ ኣየርን ምድርን ሓበራዊ ማእኸል ዕዳጋታት ኣፍሪካ ብመርበብ ሓበሬታ ተመጋጋቢት ምግባር ዓብዪ ሙዚየም ኣፍሪካ ምህናጽ ኢንሳይክሎፔድያ ኣፍሪካ ምንጻር ቀንዲ ኣጀንዳ 2063 እዮም ኣጀንዳ 2063 ሃገራት ኣፍሪካ ሕድሕደን ዝፍጽሞ እዩ ካብዚ ሓሊፉ እተን ሃገራት ጉርብትና መሰረት ዝገበረ ዞባዊ ምትእስሳር ብምፍጣር ሓበራዊ ረብሓ ንምርጋጽ ከም ዝሰርሓ ይግለጽ ንኣብነት እንተሪእና በዓል መዚ ልምዓት መንግስቲ ሃገራት ምብራቕ ኣፍሪካ ኢጋድ ኣብ ሰላምን ጸጥታን ዞባ እተን ሃገራት ብዕቱብ ዝሰርሕ ትካል እዩ ብንግድን መሰረተ ልምዓትን ንምትእስሳር ዝግበር ጻዕሪ እውን ምርኣይ ይከኣል ኢትዮጵያ ሓይሊ ኤሌክትሪክ ንጎረባብቲ ትገብሮ መሸጣ ከም መርኣያ ይውሰድ ኢትዮጵያ ብኽለት ከባቢ ኣየር ንምጽዋር ኣብ ምንባር ሓምለዋይ ኣሰር ዝኸደቶ ርሕቐት ዓርሰ ምርኮሳ ምግቢ ንምርግጋጽ ኣብ ፍርያት ስርናይ እትገብሮ ዘላ ምንቅስቓስ ተሓዳሲ ሓይሊ ኤሌክትሪክ ናብቲ ዞባ ንምስፍፋሕ ከም ዓብዪ ግድብ ህዳሴ ኢትዮጵያ ዝበሉ ህንጸት በረኽቲ ፕሮጀክትታት ምስላጥን ተጠቀስቲ እዮም ብፍላይ ኢትዮጵያ ኣብ ሰላምን ምርግዓን ኣህጉር ኣፍሪካ ዝገበረቶን ትገብሮ ዘላን ቅያ ታሪክ ዘይርስዖ እዩ መስርሕ ኣቋፊ ሓበራዊ ምዕባለን ዘላቂ ልምዓትን ሓፍቲ ኣፍሪካ ብኣፍሪካውያን ንረብሓ ኣፍሪካ ክውዕል ዘኽእል ዓለም ለኻዊ ስትራቴጂካዊ ሰነድ ዕላዊ ካብ ዝኾን 12 ዓመታት ኣቑፂሩ እቲ ሰነድ ኣጀንዳ 2063 ዝብል መፀውዕ ኣለዎ ባጊ ህዝባን እቲ ኣህጉርን ኣብ 2063 ኣቆጻጽራ ጎርጎሮሳውያን ንምዕዋት ዝዓለመ ሕንጻጽ እዩ ኣባል ሃገራት ኣፍሪካ እዚ ሰነድ ን24 ኣዋርሕ ሓፈሻዊ ምክክር ተገይሩሉ ንዝቕጽሉ 50 ዓመታት ባህጊ ኣፍሪካውያን ኣባይታ ዝዕልብ እዩ ተባሂሉ ተስፋ ዝተነበረሉ እዩ ኣብ ራእይ ሕብረት ኣፍሪካ መሰረት ገይሩ ዝጸደቐ ዛዕባ 2063 ፈተናን ሰናይ ዕድልን ኣህጉር ኣፍሪካ ብምትንታን ዝተዋደደ ምዕባለን ሰላምን ኣፍሪካ ንምርግጋጽ ብዜጋታት እተኣህጉር ትውከልን እትምራሕን ኣፍሪካ ንምፍጣር ኣብ መድረኽ ዓለም ተደማጺትን ብጽሒታ ትዋጸን ኣፍሪካ ምርኣይ ዝዓለመ ሰነድ ቃል ኪዳን ኣጀንዳ 2063 እንብህጋ ኣፍሪካ ብዝብል መሪ ሓሳብ ከም ኣቆጻጽራ ጎርጎሮሳውያን ካብ 2013 ክሳብ 2063 ንዝቕጽሉ 50 ዓመታት እታ ኣህጉር እትምርሐሉ መዓቐፍ ትልሚ ዝሓዘ እዩ ኣብ ቀጸልቲ ፈላሞት ሰሙናት ወርሒ ለካቲት ዝካየድ መበል 38 ዋዕላ ሕብረት ኣፍሪካ ጸብጻብ ኣፈጻጽማ 10 ዓመት ኣጀንዳ 23 ክቐርብ እዩ ተባሂሉ ትጽቢት ይግበር እዚ ትልሚ ይትግበር ዶ ይኾን ግዜ ዝምልሶ ዛዕባ እዩ ካብ ቃል ናብ ባህሊ ብዝብል መሪ ሓሳብ ዝተሳለጠ ካልኣይ ስሩዕ ጉባኤ ፓርቲ ብልጽግና ዝተፈላለዩ ውሳነታት ኣመሓላሊፉሎም ዶክተር አብይ አሕመድ ፕሬዚዳንት እቲ ፓርቲ ኮይኖም ንክቕጽሉ እቲ ጉባኤተኛ
ብኣሰራርሓ ዲጂታል መሪጹ ካብ 23 ክሳብ 25 ጥሪ 2017 ዓመተ ምህረት ክካየድ ዝጸንሐ ጉባኤ እቲ ፓርቲ የመልኪቱ መሳርሕትና ባደመቀ ዝስዕብ ጸብጻብ ኣሰናዲኡ ወሎ ተኸታቲልና ንመለስ ካብ ቃል ናብ ባህሊ ብዝብል መሪሕ ሓሳብ ካብ 23 ክሳብ 25 ጥሪ 2017 ክካየድ ዝጸንሐ ካልኣይ ስሩዕ ጉባኤ ፓርቲ ብልጽግና ዝተፈላለዩ ውሳነታት ኣመሓላሊፉ እቲ ጉባኤ 1700 ብድምፂ ኣመራርሓን ተወከልትን ኣሓት ፓርትታት 15 ወፃኢ ሃገራት ሓዊሱ ልዕሊ 400 ዕዱማት ኣጋይሽ ውሽጢ ዓድን ወፃእን ተረኺቦም ዓርቢ 23 2017 ዓመተ ምህረት መኽፈቲ ስነ ስርዓት ካልኣይ ስሩዕ ጉባኤ ፓርቲ ብልጽግና ዝተሳለጠ እንትኸውን ፕሬዝደንትን ምክትል ፕሬዝደንትን እቲ ፓርቲ ሓዊሱ ዝተፈላለዩ ኣመራርሓን ተወከልትን ኣሓት ፓርትታት ወፃኢ ሃገር መደር ኣስሚዖም ካልኣይ ስሩዕ ጉባኤ ፓርቲ ብልጽግና ሓዱሽ ሓሳብ ንሓዱሽ ጉዕዞ ንምፍላይ ዝሕሸ ኣመራርሓ ንምሕራይ ኣሰራርሓታትን ደንብታትን እቲ ፓርቲ ንምልዋጥ ዝዓለመ ምዃኑ ፕሬዝደንት እቲ ፓርቲ ኣብ መኽፈቲ ስነ ስርዓት እቲ ጉባኤ ኣብ ዘመሓላለፉ መልእኽቲ ሓቢሮም በዚህ ጉባኤ እስከ ባለፈው ቀን ድረስ የመጣንበት ጉዞ አብቅቶ አዲስ የምንጀምረውን ጉዞ ሊያስኬድ የሚችል ሐሳብ ኣብዚ ጉባኤ ክሳብ ዝሓለፈ መዓልቲ ዝመጻናሉ ጉዕዞ ተወዲኡ ከም በሓድሽ ንጅምሮ ጉዕዞ ዘጀመረና ሓሳብ ዝፍጠረሉን እቲ ሓሳብ ብፍልጠት ዝምራሕ ኣመራርሓ ከምውን እቲ ኣመራርሓ ነቲ ሓሳብ ሪኡ ውጽኢት ዘምጽእ ኣሰራርሓን ደንብታትን ኣብዚ ጉባኤ ከጽድቕ ስለ ዝግባእ ሕዚ ተዛቲና ኢትዮጵያ ትምራሓሉ መንገዲ ክንፈጥር ይግባእ ካብዚ ጉባኤ ትጽቢት ትግበር ሓደ ቁልፊ ነገር ኣብቲ ጉባኤ ዘሎ ከይዲ ኣሳታፍን ዴሞክራሲያዊ ምዃኑ ክንረጋግጽ ይግባእ ፓርቲ ብልጽግና ዘቀራርቡን ዘተኣሳስሩን ተረኻት መሰረት ብምግባር ኣብ ኢትዮጵያ ዝነበሩ ጸገማት ፖለቲካ ብምትዕራቕ ሓዱሽ ምዕራፍ ዝኸፈተን ዕቤት ሃገር ዘረጋገጸን ፓርቲ ምዃኑ ምክትል ፕሬዝደንት እቲ ፓርቲ ኣይተ ኣደም ፋራህ ኣብ መኽፈቲ ስነ ስርዓት እቲ ጉባኤ ኣብ ዘስምዕዎ መደረ ገሊጾም ሁሉንም ኢትዮጵያውያን ያለ ልዩነት ያቀፈ እውነተኛ ህብረ ብሔራዊ ፓርቲ ነው ብልጽግና የሁሉም ኢትዮጵያንን ተሳትፎና ተጠቃሚነት ንኩሎም ኢትዮጵያውያን ብዘያፈላላይ ዝሓቆፈ ሐቀኛ ህብረ ብሔራዊ ፓርቲ እዩ ብልጽግና ተሳትፎ ኢትዮጵያውያን ዘረጋገጸ ፓርቲ እውን እዩ ከም ፓርቲ ቃል ብተግባርና ብምርግጋጽ ባህልና መሰረት ጌርና ዝገጥሙና ፈተናታት ንህዝቢ ብዘሳተፍ ልክዕ ብብቕዓት ተሳጊርና ካብ ዕዳና ብምንዳን ምስጋር ጥንካረናን ጉድለትናን ፈሊና ተረባሕነት መጻ ወለዶ ብዘረጋግጽ መልክዕ መበል ካልኣይ ጉባኤና ንምስላጥ ብምብቃዕና ሓጎስና ልክዕ የብሉን ካብዚ ብተወሳኺ ኣመራርሓታትን ተወከልትን ዝተፈላለዩ ኣሓት ፓርትታት ወፃኢ ሃገር ኣብ መኽፈቲ ስነ ስርዓት ካልኣይ ስሩዕ ጉባኤ ፓርቲ ብልጽግና መልእኽቲ ኣመሓላሊፎም ኢትዮጵያ ኩለ መዳዊ ዕቤትን ብልጽግናን ንምርግጋጽ እናሰርሐት ምዃና ዝሓበሩ እቶም ኣመራርሓ ኣሓት ፓርትታት ሓድነት ልምዓት ዕቤት ኣፍሪካ ኣብ ምህናጽ ልዑል ግደ እናተጻወተት ትርከብ ሃገር ምዃና ኣብቲ ስነ ስርዓት ኣብርዮም እዮም ፓርቲ ብልጽግና ኢትዮጵያ ኣንፈት ዕቤትን ዘበናውነትን ንኽትኽተል ልዑል ግደ ኣብ ምፍጻም ከም ትርከብ ማእኸላይ ኮሚቴ ኮሚኒስት ፓርቲ ቻይና ንመበል ካልኣይ ስሩዕ ጉባኤ ፓርቲ ብልጽግና ኣብ ዘመሓላለፎ ሰናይ ትምኒትን መልእኽቲ ደገፍን ኣብርሁ ካልኣይ ስሩዕ ጉባኤ ፓርቲ ብልጽግና ኣብ ዝተፈላለዩ ኣጀንዳታት ሰፊሕ ዘተ ብምክያድ ዝተፈላለዩ ውሳነታት ምውሳኑ ሓላፊ ዓውደ ርክብ ህዝብን ዓለም ለኸ ርክብን እቲ ፓርቲ ዶክተር ብቂላ ሁሪሳ 24 ጥሪ 2017 ኣብ ዝሃብዎ ጋዜጣዊ መብርሂ ሓቢሮም እቲ ጉባኤ ነቲ መድረኽ ዝመርሑ ኣባላት ፕሬዝዴም ብምስያም ዝተፈላለዩ ኣጀንዳታትን ጸብጻባትን መርሚሩ ከም ዘጽደቐ ዝተገልጸ እንትኸውን ጸብጻብ ኮሚቴ ኢንስፔክሽንን ስነ ምግባርን ሓዊሱ ኣብ መተሓዳደሪ ደንቢ እቲ ፓርቲ ምይይጥ ብምክያድ ምጽዳቑ ተሓቢሩ ኣብ መበል ሳልሳይ መዓልቲ ካልኣይ ስሩዕ ጉባኤ ፓርቲ ብልጽግና ዶክተር ኣብይ ኣሕመድ ፕሬዝደንት ፓርቲ ብልጽግና ንክኾኑ ብኣሰራርሓ ዲጂታል ብዝተሓገዘ ከይዲ መረጻ እቲ ጉባኤተኛ ብልዑል ድምፂ መሪጹ
ጥሪ 25 2017 ፕሬዚደንት ፓርቲ ብልጽግና ኮይኖም ዝተመርጹ ዶክተር አብይ አሕመድ ብመሰረት መተሓዳደሪ ደንቢ እቲ ፓርቲ ኣብ ቅድሚ ጉባኤተኛ ቃለ መሓላ ፈጺሞም ኣይተ ተመስገን ጥሩነህን ኣይተ ደንፋራህን ድማ ምክትል ፕሬዚደንትታት ፓርቲ ብልጽግና ብምዃን ብልዑል ድምፂ እቲ ጉባኤ ከም ዝመረጾም ካብ ቤት ጽሕፈት እቲ ፓርቲ ዝተረኽበ ሓበሬታ ይረድእ ክልቲኦም ምክትል ፕሬዚደንትታት ብመሰረት መተሓዳደሪ ደንቢ እቲ ፓርቲ ኣብ ቅድሚ ጉባኤተኛ ቃለ መሓላ ፈጺሞም ጎና ጎኒ እቲ ስሩዕ ካልኣይ ጉባኤ ተሳተፍትን ዕዱማት ኣጋይሽን እቲ ጉባኤ ኣብ ዝተፈላለዩ ስራሕትታት ልምዓት ኣዲስ ኣበባ ዑደት ኣሳሊጦም زين عداقة قصل حفشاوي تقمات جنزب بانك نقدي إثيوبيا لعلي 1.4 تريليون مبصحو تقليتهم تي بانكي قمقام أفزاز مع مدبات فرق عمد كتاشون 17 عام تمرت يسالت اللهم أبا قدامي فرق عمد 245.9 بليون بر تقمات جنزب بمكاب حفشاو متن تقمات جنزب لعلي 1.4 تريليون بر كم زوجة تقليتهم بمسارة زيتي بانكي نايتلمو 247.6 ميتاوي معواتو كاب محوراو ميدياتي بانكي زرخبنا حبريتا يردم حزدما ناب زينات أقصقر بريزيدنت أمريكا دونالد ترامب أب حبرة أوروبا تعريف كم زغمتو أفليتهم እቲ ታሪፍ ቅድሚ ሕዚ ኣብ ሜክሲኮ ካናዳን ቻይናን ብዛዕባ ምቕማጦምን ተገሊጹሎም ንጸብጻብ ዓለምነህ ዋሴ ሙሉብርሃን ግርማይ ፕሬዚደንት አሜሪካ ትራምፕ ከም ዓብይ ሓይልን መሳርሒ ዝቆጽርዎ ስኩምቲ ታሪፍ ቃሎም ሓልዮም ኣብ ካናዳን ሜክሲኮን ከምኡውን ኣብ ቻይና ንምቕማጦም ስዒቡ ቀጻሊ ተረኛ ሕብረት ኣውሮፓ ከም ዝኾን ኣፍሊጦም እዮም ትራምፕ ኣብ ካናዳን ሜክሲኮን 25 ሚታዊ ኣብ ቻይና ድማ 10 ሚታዊ ታሪፍ ኣቕሚጦም እዮም ይኹን እምበር ቀረብ ነዳዲ ካናዳ ንበይኑ በመፍላይ መጠን ታሪፍ ነዳዲ 10 ሚታዊ ጥራይ ንኾን ወሲኖም እዮም ነዚ ስዒቡ ቀዳማይ ሚኒስተር ካናዳ ጃስቲን ትሩዶውን ዜጋታት ካናዳ ምርት ካናዳ ጥራይ ንኽዕድጉን ንምዝንጋዑን ካናዳ ጥራይ ንኽመርጹ መልእኽቶም ኣመሓላሊፎም እዮም ሕድሕድ ቅርሺ ዜጋታት ካናዳ ኣብ ምድሪ ካናዳ ጥራይ ንኽውዕል ማዕዳዎም ሂቦም እዮም ኣብ ቅድሚና መዓልቲ መከራ እናተጸበና እዩ ዝበሉ ትሩዶም ዜጋታት ነሰነሶም ንኽተሓጋገዙን ተማህጺኖም እዮም ምዛት ተሒዞሙን ሃገሮም ካብ ኣሜሪካን ዝወድቃ 25 ሚታዊ ታሪፍ ካብ ኣሜሪካ ናብ ካናዳ ንዝኣቱ ምህርታት ተመሳሳሊ መጠን ዘለዎ ታሪፍ ምቕማጦም ሓቢሮም እዮም ካናዳ ናብ ወጻኢ ካብ ትልኹ ምህርታት 70 ሚታዊ ዝኾኑ ምህርታት መባጽሖም ኣብ ኣሜሪካ እዩ ኣሜሪካ ኣብ ካናዳን ሜክሲኮን ቻይና ዘቕመጠጡ ታሪፍ ብኣቆጻጽራ ሰዓት ዋሽንግተን ሶኒ ድሕሪ ፍርቂ ለይቲ ዝጅምር እንትኾን ብኣቆጻጽራ ሰዓት ኢትዮጵያ ከዓ ሰሉስ ካብ 2 ሰዓት ጀሚሩ ተግባራዊ ምዃን ከም ዝጅምር ተገሊጹ እዩ ምሁራን ቁጠባ ከም ዝገልጽዎ ኣሜሪካ ኣብ ካናዳ ዘቕመጠቱ 25 ሚታዊ ታሪፍ ካብ 5 ክሳብ 6 ወርሒ ዘይልዓል እንተኾይኑ ካናዳ ከም ሃገር ቁጠባ ከም ዝወድቕ ኣልዒሎም እዮም ብርክት ዝበሉ ዜጋታቱን ካብ ስርሖም ከም ዝመዛብሉ ካብ ብሕዚኡ ኣመቶም እናቕመጡ ይርከቡ ቻይና ንዝተቐመጠላ 10 ሚታዊ ታሪፍ ተመሳሳሊ ስጉምቲ ከም ትወስድን እቲ ጉዳይ ንትካል ንግዲ ዓለም ክስ ከም ዝቐርብ ኣረዲኣ እያ መበል 47 ፕሬዚደንት ኣሜሪካ ዶናልድ ትራምፕ ኣብ ሰለስቲኦም ሃገራት ታሪፍ ንምቕማጦም ከም ምኽንያት እንትገልጹ ኣሜሪካ ምስተን ሃገራት ዘለዋ ርክብ ንግድን ኣሜሪካ መቕመጢት ዘይሕጋውያን ተመዛበልቲ ብምግባሮምን ፈንታኒን ዝተባሃለ ሓደገኛ መዕወኒ ሱስ ዘዘዋወሩ ውልቀ ሰባት ብምብዝሖም ፈንታኒን ኣብ ውሽጢ ላብራቶሪ ዝስራሕ መዕወኒ ሱስ እንትኾን ነቲ ኬሚካል ትልእ ሃገር ቻይና ምዃነውን ኣልዒሎም እዮም ትራምፕ ገጾም ካብ ኣትላንቲክ ብዝሓለፈ ናብ ፈተቶም ሃገራት ኣውሮፓ ብምጥዋይ እቲ ታሪፍ ንሃገራት ኣውሮፓ ከም ዘይተርፍውን ኣልዒሎም እዮም ነዙይ ንምባሎም ምኽንያቶም እንትገልጹ ናትና መኪና ምህርትታት ሕርሻና ኣይወስዱን ኣይዕድጉን ክብሉ ኮኒኖም እዮም ኣሜሪካ ካብ ሕብረት ኣውሮፓ ብዝሓለፈ ኣብ ዝሓለፈ ዓመት ፈረንጂ ኣብ ዘሳለጠቶ ልውውጥ ንግዲ 213 ቢልዮን ዶላር ኪሳራ በጽሒዋ እዩ ትራምፕ ነዙይ ኣዝዩ መደንገጺ ክብሉ ገሊጾምዎ እዮም ሕብረት ኣውሮፓ እውን ናይ ባዕሉ ዝኾነ ተመሳሳሊ ስጉምቲ ከም ዝወስድ ኣጠንቂቑ እዩ ይኹን እምበር ትራምፕ ምስ እንግሊዝ ሚዛን ንግዲ ብዘይ ምዝባዑ እንግሊዝ ግዳይ ታሪፍ ክትኾን ከም ዘይትኽእል ሓቢሮም እዮም
أب مودعتا قند زيناتات زعلتي كزخاخركم نسلست تخطات التمعالتات مبل كالاي سروع قبايو كسالة زغني بارتي بلتقنا قبايو زازيمو أب كلل تقراي أب استفالي كابتات سرحة عقب حمد ماين كم استجمرة بيروح رشاق زياو محدار تكلل قليسوم أب كاب زينا وصادم بريزيدنت أمريكا دونالد ترامب أب حبرة أوروبا تعريف كم زغم طفليتهم تبلكتي قدامي منستر دكتور أبي أحمد أب وانا قداي تقراي تأميتهم مجلسي أو سياملو سلازي ملو تحستو تي مجلسي دحر زينا كقرر مخانو كنقرأكم نفتو بخبرك كاتل دما نعدم بارك استملكتي نسعد زيناتات بزي زازمنا سلام كتالكم عزينا نمسكن سنة ميسيوت